بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ ምስኩላትኩም ይሁን። ህዝበ ክርስቲያን ከመይ ኣለኹም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ዛ ሰዓት እዚኣ እትቐውም እስንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ውዳሴን ኣምልኾን ስግደትን ንዘለዓለም ንዑ ይኹኖ። ከምኡውን ንርህርህቲ ህሊና ንቅድስተ ቅዱሳን ንወላዲተ ቃል ወላዲተ ኣምላኽ ቅድስት ድንግል ማርያም ኣዴና ጽዮን መጸግዒትና ዝኾነት ኣዴና ክብርን ምስጋናን ውዳሴን ናይ ጸጋ ስግደትን ይግባኣ። ከምኡውን ንኹሎም ቅዱሳን ኣቦታትና ኣዴታትና እግዚአብሔር ኣምላኽ ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ውዳሴን ይብጽሐዮም ኣሜን። መስከረም 21 ዝንበብ ስንክሳር ጸሎታን በረኸታን ጣዕማን ኣማላድነታን ኣዶነታን ሓለዋን ናይ ቅድስተ ቅዱሳን ንጽህተ ንጽሃን እመብርሃን ኣዴና ምስ ኩላትና ደቂ ተዋህዶ ይኹን ኣሜን። መስከረም 21 ዝንበብ ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ ኣሜን። ወርሓዊ በዓል ናይ ቅድስተ ቅዱሳን ወላዲተ ኣምላኽ እዩ። ከምዚ እንዳበልና ድማ ከነመስግና ይግባእ። ናይ ውዳሴኺ ወረ ኣብ ኩሉ ዓለም ተሰሚዑ ብመንፈስ ቅዱስ ተመሊእኪ ከምዚ ስለ ዝበልኪ እንሆ ካብ ሕጂ ኩሎም ወለዶ ብጽእቲ ክብልኒ እዮም። ሉቃስ ምዕራፍ 1 ፍቕዲ 48 ብእውነት ምስጋና ይግባእኪ ንእግዚአብሔር ስለ ዝወለድክልና ብእውነት ምድናቕ ይግባእኪ ነቲ ኩሉ ዓለም ኣብ ኢዱ ዝሓዛ ስለ ዝወለድክልና ብእውነት ብጽእቲ ኢኺ ንኣማናዊ ፀሓይ መውፅኢ ስለ ዝኾንኪ ብእውነት ምስጋና ይግባእኪ ነቲ ናይ ወጋሕታ ኮኸብ መብረቒ ስለ ዝኾንኪ ብእውነት ምድናቕ ይግባእኪ ንኹሉ ብምሉእ ጥምቀት መመክሒ ስለ ዝኾንኪ ብእውነት ብጽና ይግባእኪ ናይ ሃይማኖት መሰረትን ጽንዓታን ስለ ዝኾንኪ ካብ ኪሩቤል ክብሪ ገናንነት ንዓኺ ይግባእ ካብ ስራፊኤል ድማ ውዳሴ ካብ መላእኽቲ ዕልልታ ካብ ኣፍ ሓለቓ መላእኽቲ ኩሎም ዝማሬ ንዓኺ ይግባእ ካብ ነቢያት ትንቢት ካብ ሃዋርያት ስብከት ካብ ቅዱሳን ሰማዕታት ኣዴና ምባል ካብ ኩሎም ምእመናን እመቤታችን ምባል ካብ ኣፍ ኩሉ ክርስቲያን ናይ መድኃኒትና ምንጪ ቀንዲ ምባል ንዓኺ ይግባእ ካብ ኩሎም መሲሓውያን ነገስታት ንግስትና ምባል ካብ ልዑላን መላእኽቲ ንላዕሊ ልዕልቲ ምባል ካብ ታሕተወት ፍጡራት ምግዛእ ንዓኺ ይግባእ ንስኺ ካብ ሰማያት ትበልጺ ካብ እምባታት ልዕል ትብሊ ስለዚ ንስኺ ካብ ናይ ፀሓይን ወርሕን ድምቀት ንስኺ ትበልጺ ቅድስቲ ብኣፈ ኩሉ ፍጡር ምርጽቲ ብፈጣሪ ኩሉ ዓለም ንዓኺ ዝኸውን ቃላት ኣበይ ይርከብ? ምስጋናኺ ንምጽሓፍ ከዝኽእል መን እዩ? ኦ መሕደሪት ልዑል እምባ ቅዱሳን መጸግዒ ኩሉ ፍጥረት ለምንልና ምስ ክቡር ወድኺ ኣተዓርቕና ካብ ዝተኣዘዘ መቕዘፍትን መዓትን ምእንታን ከውፅኣና ኣሜን። በረኸትን ረድኤትን ናይ ቅድስተ ቅዱሳን ድንግል ማርያም ኣዴና ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 21 በዚ ዕለት አምላኽና ዝወለደት ናይ ቅድስተ ቅዱሳን ድንግል ማርያም እመቤትና ማርያም በዓላ እዩ። ኩላትና ደቂ ኣዳም ክሳብ ፍጻሜ ዓለም በዓላ ኣብ ወርሒ ምእንቲ ክንገብር ይግበአና እዩ። ወዲ እግዚአብሔር ካብኣ ሰብ ብምዃን ካብ ኢድ ጸላኢና ድሕነትና ብኣኣ ተገይሩልና እዩ እሞ ንሳውን ስለና ኩሉ ጊዜ ትማልድ እያ። ንድንግል ማርያም ኣዲኡ ዝሃበና ንእግዚአብሔር ኣምላኽ ምስጋና ይኹኖ። በረኸታ ኸኣ ምስ ኩላትና ንዘለዓለም ይንበር ኣሜን። ቅዱስ ቆጵርያኖስ ሰማዕት ወቅድስቲ ዮስቲና ድንግል። በዛ መዓልቲ ድማ ቅዱስ ቆጵርያኖስን ድንግል ዝኾነት ዮስቲናን ብሰማዕትነት ዓረፉ። እዚ ቅዱስ ቆጵርያኖስ ኣቐዲሙ ከሓድን ስራየኛን መተተኛን ጠንቋልን ነበረ። ከምኡውን ሓለቓ ኩሎም ስራየኛታት ጠንቋልቲ ነበረ። ብስራዩ ብጥንቆላ ስርሑ
ካብ ምምካሑ ዝሰለዓለ ድማ ብስራይ ዝበልጾ እንተሎ ምእንቲ ክርእን ካብኡ ድማ ክመሃርን እንተዘይሃልዩ ግን ኣብ ልዕሊኦም ምእንቲ ክምካሕ ናብ ሃገረ አንጾኪያ ከደ። ቆጵርያኖስ ድማ ኣብ ከተማ አንጾኪያ ኣብ ዝበጽሐ ጊዜ ወረኡ ተሰምዐ። ኣብ ከተማ አንጾኪያ ካብ ሃገር ዓበይቲ ተወላዲ ዝኾነ ሓደ ጎበዝ ነበረ። ንሱ ድማ ለህያኣ ጽባቐኣ ዝወቀበ ንሓንቲ ድንግል ጐርዞ ተመነያ። ናብ ቤተ ክርስቲያን ኣብ እትኸደሉ ጊዜ እንዳርኣያ ብናታ ፍቕሪ ልቡ ከም እሳት ተቓጸለ። ብዝኾነ ይኹን ነገር ግን ክረኽባ ኣይከኣለን። ገንዘብ ብምሃብ ይኹን ወይ ብምፍርራሕ ወይ ድማ ብስራይ ኣይኮነሉን። ናይ ቆጵርያኖስ ወረኡ ኣብ ዝተሰምዐ ጊዜ ድማ ንሱ ካብ ኩሎም ሰራየኛታት ጠንቈልቲ ከም ዝበልጥ ስለ ነፍሱ ተዛሪቡ ስለ ዝነበረ እቲ ንድንግል ቅድስቲ ዮስቲና ዝተመነያ ጎበዝ ናብ ቆጵርያኖስ ከይዱ ኣብ ልቡ ንዘሎ ጉዳዩ ንድንግል ዮስቲና ከም ዝተመነያን ንዓኣ ንምርካብ ከም ዝተሰኣኖን ነገሮ። ቆጵርያኖስ ድማ ኣነ ናይ ልብኻ ድሌት ክፍጽመልካ እየ ኣይትሕዘን በሎ። ድሕሪኡ ኣብቲ ጊዜ ንዮስቲና ናብኡ ምእንቲ ከምጽእዋ ብስራይ ናይ ኣጋንንቲ ሰራዊት ናብ ድንግል ዮስቲና ለኣኸ። እቶም ኣጋንንቲ ድማ ናብኣ ኣብ ዝቐረቡ ጊዜ ንዓኣ ክወስዱ ኣይከኣሉን። ካብ ጸሎታ ዝተላዕለ ስለ ዝተቓጸሉ ከምኡውን ብዙሕ ጊዜ ለኣኾም ግን ናብኡ ከምጽዋ ኣይከኣሉን። ቆጵርያኖስ ድማ ንኹሎም ኣጋንንቲ ጸዊዑ ንድንግል ዮስቲና እንተዘይ ኣምጺእኩምለይ ኣነ ካባኹም ተፈልየ ክርስቲያን ክኸውን እየ በሎም። ድሕሪኡ ናይ ሰይጣናት ሓለቓ ክሽንግሎ ሓሰበ። ንሓደ ሰይጣን ካብ ሰይጣናት ብናይ ዮስቲና ኣምሳል ተመሲሉ ንቆጵርያኖስ ምእንቲ ክረኣዮ ገበረ። እቲ ሰይጣን ድማ ሓለቓኡ ከም ዝኣዘዞ ከምኡ ገይሩ ተቐረበ። ድሕሪኡ እንሆ ሕጂ ናይ ዮስቲና ምምጻእ ንቆጵርያኖስ ነገሮ። ንሱ ድማ ሓቂ መሲልዎ ብጣዕሚ ደስ በሎ። ምእንቲ ክቕበለ ድማ ተንስአ። ብናታ ኣርኣያ ዝተመሰለ ምትሃት ኣብ ዝረኣየ ጊዜ ድማ ናይ ኣዋልድ እመቤት ዮስቲና ምምጻእኪ ጽቡቕ እዩ በለ። ነዚ ስማ ኣብ ዝጸውዐ ጊዜ ግን እቲ ብናታ ኣምሳል ዝተመሰለ ሰይጣን ከም ትኪ በኒኑ ተበተነ። በቲ ጊዜ ናይቲ ሽንገላ ምኽንያት እቲ ምትሃት ድማ ኮንቶ ከም ዝኾነ ቆጵርያኖስ ፈለጠ። ኣስተውዓለ ድማ ብልቡ ኸዓ ከምዚ በለ፣ ስማ ኣብ ዝተጸውዓሉ ቦታ ከም ትኪ ዝብተኑ እንተኾይኖም እሲ ኣብ ቅድሚኣ ክቖሙን ክሽንግልዋን ደኣ ከመይ ገይሩ ይከኣሎም። ነዚ ኢሉ በታ ጊዜ ንናይ ጥንቈላ መጻሕፍቱ ኣቃጸለ። ድሕሪኡ ናብ ናይ አንጾኪያ ሊቀ ጳጳሳት ከይዱ ናይ ክርስትና ጥምቀት ተጠሚቑ ናይ ምንኩስና ልብሲ ለበሰ። ድሕሪ ቁሩብ መዓልታት ድማ ዲቁና ሸምዎ። ደጊሞም ድማ ቅስና ቀሺ ሸምዎ። ብትሩፋት ስራሑን ብናይ ቤተ ክርስቲያን ትምህርትን ልዕል ኣብ ዝበለ ጊዜ ካብቲ ሃገር ብሸነኽ ምዕራብ ኣብ ትርከብ ኣብ ቅርጣግና ኣብ ትበሃል ዓዲ ኤጲስቆጶስ ምእንቲ ክኸውን ተገብኦ። ኣብቲ ጊዜ ድማ ንቅድስቲ ዮስቲና ወሲዱ ኣብ ናይ ደናግል ገዳም እመምኔት ኣደ መነኮሳት ገበራ። ኣብ ቅርጣግና ድማ ናይ ቅዱሳን ናይ ሓድነት ኣኼባ ኣብ ዝኾነ ጊዜ ካብ ኣባላት እቲ ጉባኤ ንሱ ሓደ እዩ። ድሕሪ ብዙሕ ሓዋርሕ ድማ ከሓዲ ንጉስ ዳኬዎስ ስለኦም ሰምዐ። ናብኡ ድማ ኣቕረቦም። ናይ ክብሪ በዓል ቤት ንእግዚኣብሔር ኣምላኽና ድማ ክሒዶም ንጣዖት ምእንቲ ክሰግዱ ኣዘዞም። ትእዛዙ ኣብ ዘይሰምዑ ጊዜ ድማ ዓብይ ስቃይ ኣሳቀዮም። ብዙሕ ስቃይ ምስ ኣሳቀዮም ድማ ናይ ቅዱስ ቆጵርያኖስን ንናይ ቅድስቲ ድንግል ዮስቲናን ናይ ሰለስተ ኣወዳትን ርእሲ ኣቁረጸ። ናይ ሰማዕታት ኣኽሊል ድማ ኣብ መንግስተ ሰማያት ተቐበሉ። ንእግዚኣብሔር ኣምላኽና ምስጋና ይኹኖ። ንዓና ድማ ብጸሎቶም ይምሓረና። በረኸቶም ድማ ምስ ኩላትና ንዘለዓለም ይንበር ኣሜን። በዚ መዓልቲ ድማ ካብ 72 ኣርድእቲ ናይ ሓደ ሃዋርያ
ناي طباريوس ناي عرفتو ذكر إيو برخاتو دما مسكولاتنا نزلعلم ينبر آمين. بزي معالتي دما هايمانتهم زغنعه ناي 318 باباسات أخيبا أب كتما نيكيا تقبره ملوء زيناهم حدار 9 أب سنكسار تتصحيفو يركب برخاتهم مسكولاتنا نزلعلم ينبر آمين. مسكرم 21 زخبرو عمتاون ناي قدسان بعلات قدستي قشن دبرة كربي بزحان مريم 318 قدسان ليقاونت قدس قبريانوس سماعت قدستي يوستينا دنجل قدس طباريوس حواريا ورحاوي بعلات دما قدستي دنجل اجزئتنا مريم ولادية مريم ولادية أملاخ ولادية قال أبو غورغوريوسات أبونا مؤمنة دنجل أبونا أمنة سلاسي أبا أرون سورياوي أبا مرتيانوس صادق እግዚአብሔር ንዕቡያት ይጻረሮም ነትሑታት ግና ጸጋ ይህቦም እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ እሞ ንሱ ካብኻትኩም ክሃድም እዩ ንኣምላኽ ቅረብዎ ንሱውን ክቐርበኩም እዩ ያዕቆብ ምዕራፍ 4 ፍቕዲ 6 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይሕብብ ኣሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመልና በረኸታን ጣዕማን ኣመላድነታን ናይ ቅድስቲ ድንግል ማርያም ኣዴና ምስኩላትና ይወዓል ኣሜን።